بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه ومن اهتدى بهداه واقتفى أثره بإحسان إلى يوم الدين. ክቡራት ሰማዕትና፣ ክቡራት ተዓዘብትና፣ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته። ንመቐጸልታ ትሕዝቶና መልእኽቲ ናይ ሰላም፣ ሰላምታ ረቢ ስብሓን ወተዓላ ይሃበና ወይሃብኩም፣ ዓድና ሰላም ይግበሮ፣ ኣሚን። ብዛዕባ ናይ ኣነባብሮ ሰይድና መሓመድ ሰለላሁ ዐለይሂ ወሰለም ምስቶም ኣመንቲ ናቱ ብግዚኡ ከመይ ነይሩ፣ ከምኡ እውን ምስቶም ሓደሽቲ ኣስላም እስልምና ዝኣተዉ ከመይ ገይሮም ሰይድና መሓመድ ነነባብሮም ነይሮም፣ እዚታት ተዘራሪብና ዝሓለፈ ደርሲ። ሎሚ እንሻ ኣላህ ብዛዕባ እቶም ዝሓትዎ ዝነበሩ ንሰይድና መሓመድ ሰለላሁ ዐለይሂ ወሰለም ሕቶን መልስን ክህቡ እንከለዉ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም መልሲ ይህቡ ነይሮም። ክቡራት ሰማዕትና፣ ኣይትስሕትዎን ኢኹም። ሕቶን መልስን ኣብ እስልምና ዓቢ ከም ምዃኑ፣ ከቢድ ከም ምዃኑ፣ ምኽንያቱ ናይ ረቢ ስብሓነ ወተዓላ ፌርማ ኢኻ ትህብ ዘለኻ። እቲ ሓራምን ሓላልን ብሽም ረቢ ስብሓነ ወተዓላ ክትዛረብ ከለኻ ከቢድ ነገር እዩ። እዚ እውን ኣይተረኸበን ኢላ ድሕሪ ሰይድና መሓመድ ሰለላሁ ዐለይሂ ወሰለም ኣብቲ ሃይማኖት ኣጸቢቖም ዳዕዋ ምስ ገበሩ፣ ኣጸቢቖም እቲ ሃይማኖት ትርር ምስ በለ፣ እቶም ሰሓባ ረዲየላሁ ዐንሁም ኣርዳሁም ኣጸቢቖም ብረቢ ስብሓነ ወተዓላ ምስ ኣመኑ፣ እቲ ኢማን ኣብ ልቦም ምስ ኣተወ፣ እቲ ልቦም ትርክስ ምስ በለ፣ ኣብ ሕቶታት ክሓቱ ጀሚሮም። ብዝተፈላለየ ሕቶ ኣብ ቁርኣን ከሪም ክሓትዎ ጀሚሮም ንሰይድና መሓመድ ሰለላሁ ዐለይሂ ወሰለም። እዚ እውን ቁርኣን ከሪም ገሊጽልና ማለት እዩ፣ ይሓትዎ ከም ዝነበሩ። ካብኡ ንምሳሌ ረቢ ይብል፣ يسألونك ماذا ينفقون፣ ከምኡ እውን يسألونك عن الشهر الحرام፣ ያኒ ماذا ينفقون፣ እንታይ ዓይነት እዮም ሰደቃ ደውፅኡ። ከምኡ እውን عن الشهر الحرام ከዓ ይሓቱ ነይሮም፣ شهر الحرام እንታይ ማለት እዩ ወመዓስ እዩ ዝኸውን። ከምኡ ከዓ يسألونك عن الخمر والميسر፣ ኸምሪ ትፈልጥዎ ኢኹም፣ መይስር ከዓ ቁማር እዩ። እወ፣ ነዚታት ሕክምሁ ኣብ ሸሪዓ እንታይ እዩ ኢሎም ይሓቱ ነይሮም ሰሓባ ርድዋኑላሂ ዐለይሂም። ከምኡ እውን ويسألونك عن اليتامى፣ የታማ ዘኽታማት ከመይ ገይሮም ክሕዝዎም ይኽእሉ፣ ገንዘቦም እንታይ ክኸውን ይኽእል፣ ካብኡ ክበልዑ ይግብኦም ድዩ ወላ ኣይግብኦምን፣ ኩሉ እዚታት ይሓቱ ነይሮም ሰሓባ ርድዋኑላሂ ዐለይሂም። ከምኡ እውን ويسألونك عن المحيض፣ ወርሒ ኣበባ ናይ ኣዴታት እውን ሕክምሁ እንታይ እዩ፣ ብዛዕባ ናይ ስጋዊ ርክብ ምስኣተን ይኸውን ድዩ ኣይከውንን፣ ከመይ ገይሮም ክፃወቱ ይኽእሉ ምስኣተን፣ እዚታት እውን ይሓቱ ነይሮም። ويستفتونك عن النساء፣ በርዱ ብዛዕባ ሚራስ ናይ ደቂ ኣንስትዮ እውን እንታይ እዩ ዝግብአን እንታይ ደይግብአን ከምኡ እውን ይሓቱ ነይሮም። ከምኡ እውን يستفتونك قل الله يفتيكم في الكلالة፣ ከላላ ድማ ሓደ ሰብ እንተ ደኣ ሞይቱ ላ ውላድ የብሉ ወላ ወላዲ የብሉ፣ ያኒ ወለዲ የብሉ ወላ ውላድ የብሉ፣ ሓፍቱ እንተ ደኣኒ ወሪሳቶ ከመይ ትኸውን፣ ወይ ኣሕዋቱ እንተ ደኣ ኣልዮሞ ከመይ ይኾኑ፣ እዚ ከላላ ዝበሃል። ነዚ ከዓ እውን ይሓቱ ነይሮም ሰሓባ። يسألونك عن الأنفال፣ ኣንፋል ድማ ውግእ ተኻይድካ ገና ውግእ ከይተኻተብካ ከለኻ ትረኽቦ መካስብ፣ መካስብ ገና ውግእ ከይኣተኻ ከለኻ ትረኽቦ፣ ወይ ድማ ከይተዋጋእካ ከለኻ ደም ከይፈሰሰ ከሎ ትረኽቦ ኣንፋል ይበሃል። እዚ እውን ይሓቱ ነይሮም ሰሓባ ርድዋኑላሂ ዐለይሂም፣ ከመይ ጌርና ንበልዖ፣ ከመይ ጌርና ንማቐሎ ይብሉ ነይሮም። ويسألونك عن ذي القرنين፣ ዙልቀርነይን እውን ሓደ ካብ ሙሉክ ናይ ዱንያ ንጉስ፣ ረቢ ስብሓን ወተዓላ ኢማንን ንግስነትን ሱልጣን ዝሃቦ ሰብኣይ እዩ ነይሩ። ብዛዕባኡ ከዓ ይሓቱ ነይሮም ሰሓባ ርድዋኑላሂ ዐለይሂም። ከምኡ እውን ከዓ يسألونك عن الساعة፣ ናይ የውም ልቅያማ እውን መዓዝ ከም ምዃኑ ይሓቱ ነይሮም። እዚታት ይሓትዎም ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም፣ ይሕተቱ ነይሮም። እቲ ዝገርመካ ድማ እቲ ኣገባብ ናይ ሰይድና መሓመድ መልሲ ክህቡ እንከለዉ ብዝተፈላለየ ዓይነት መልሲ ገይሮም ህቡ ነይሮም። እዚ ከዓ እንታይ የረድኣካ፣ እቲ ዓዚም ጥበብ፣ ዓዚም ሕክማ ረቢ ስብሓን ወተዓላ ዝሃቦም ንሰይድና መሓመድ ሰለላሁ ዐለይሂ ወሰለም፣ ሓደ ግዜ መሰለን ብሓደ ወገን ገይሮም መልሲ ክህቡ እንከለዉ፣ ካልእ መዓልቲ ድማ ብሓደ ሸነኽ ገይሮም መልሲ ክህቡ እንከለዉ፣ ንገሊኦም ኣትሪሮም መልሲ ህቡ፣ ንገሊኦም ከዓ ኣፍኪሶም መልሲ ህቡ፣ ንገሊኦም ድማ መልሲ ይህብዎም ኣይነበሩን፣ ንገሊኦም ከዓ ኣብኡ ከለዉ ከዓ ኣብል ኣቢሎም ከዓ ህቡ ነይሮም። ኣብል ኣቢሎም ማለተይሲ፣ ያኒ ኣንውሕ ኣቢሎም ብተፋሲል ገይሮም ይህብዎም ነይሮም። ሰይድና መሓመድ ከምዚ ክመፅእ እዩ ምሳና እንሻ ኣላህ ተዓላ ፀቢቕና ክነብርህ ኢና። ሕጂ ሓደ ካብቲ ነጥብታት መሰለን ሰይድና መሓመድ ሰለላሁ ዐለይሂ ወሰለም ክሓትዎም ከለዉ መልሲ ክህቡ ከለዉ ነቲ ሰብ ድሓይሽ ሪኦም መልሲ ህቡ። እዚ ሰብ እዚ መሰለን እንታይ ንዑ ድሓይሽ? ሰደቃ ድሓይሽ፣ ዘካት ድሓይሽ፣ ሰላት ድሕሾ፣ ጂሃድ ድሕሾ? እዚ ሰብ እዚ ሲ ኣብ ምንታይ ክብርትዕ ይኽእል? በዚ ወኸን በዚ ሸነኽ እዚ ሪኦም ሰይድና መሓመድ በቲ ዝፈልጥዎ ጠባዮም ናይዞም ሰሓባ መልሲ ህቡ ነይሮም። ንምሳሌ፣ عن ابن مسعود رضي الله تعالى عنه قال: سألت رسول الله صلى الله عليه وسلم أي العمل أفضل. ሪኹም ሕጂ እዚ ዓብዱላህ ብን መስዑድ ይሓትት ንሰይድና መሓመድ፣ أي العمل أفضل፣ እንታይ እዚ ዝበለፀ ስራሕ ኣብ እስልምና? ሰይድና መሓመድ ይብሉ፣ قال: الصلاة على ميقاتها። ያኒ ክትሰግድ ከለኻ እታ ሰላት ኣብታ እዋና፣ ኣብ እዋና ሰላት እዚ ኣፍደል ኣዕማል እዩ ኮይኑ ርከብ። قلت: ثم أي؟ ብድሕሪኡ ኸ? ሕራይ እዚኣ ኢልኩም ኣለኹም፣ ብድሕሪኡ ኸ እንታይ ይኸውን? بر الوالدين፣ ንወለድኻ ከተኸብር። ብድሕሪኡ ኸ? قلت: ثم أي؟ قال: الجهاد في سبيل الله. الجهاد في سبيل الله። ሕጂ ሪኹም ቀዳማይ ነገር ሰላት ኢሎም ኣለዉ፣ ካልኣይ ከዓ بر الوالدين፣ ሳልሳይ ድማ الجهاد في سبيل الله። ኣብዚ ሓዲስ እዚ ንዓብዱላህ ብን መስዑድ ከምዚ ገይሮም መልሲ ሂቦሞም። ንርኣይ ድማ ሕጂ። وعن أبي هريرة رضي الله تعالى عنه أن رسول الله صلى الله عليه وسلم سئل: أي العمل أفضل؟ فقال: إيمان بالله ورسوله. ሪኹም ኣብዚኣ ድማ ሰይድና መሓመድ ተሓቲቶም እንታይ እቲ ዝበለፀ ስራሕ ኣብ እስልምና? እንታይ ኢሎም ሰይድና መሓመድ عليه الصلاة والسلام? إيمان بالله ورسوله፣ ብረብን ብሰይድና መሓመድ ክትኣምን። ثم ماذا ኢሎም ሓቲቶም። ثم قال: الجهاد في سبيل الله። ኣብዚ ደረጃ እዚ፣ ኣብዚ ሓዲስ እዚ ባ ካልኣይ ደረጃ ረኪቡ ርከብ ጂሃድ። قيل: ثم ماذا؟ ድሕሪኡ ኸ እንታይ እዩ? حج مبرور ኢሎም መሊሶም ሰይድና መሓመድ صلى الله عليه وسلم። ሪኢኹም ሕጂ ኣብዚ ሓዲስ እዚ ቀዳማይ ነገር እንታይ ኢሎም? ሰይድና إيمان بالله ورسوله፣ ብረቢ ክትኣምን ብሰይድና መሓመድ عليه الصلاة والسلام፣ ኣብኡ ከለዉ ብድብድቡ ወይ ብድምድሙ ክትኣምን ብሰይድና መሓመድ عليه الصلاة والسلام፣ ብረቢ العالمين ቅድሚ ኩሉ። ብድሕሪኡ ኢሎም جهاد في سبيل الله፣ ብድሕሪኡ ኸ ኢሎም حج مبرور፣ ሓጅ ክትሕጅጅ ኢሎም። وعن أبي أمامة أنه سأل رسول الله صلى الله عليه وسلم: أي العمل أفضل؟ عن أبي أمامة رضي الله تعالى عنه سأل النبي صلى الله عليه وسلم: أي العمل أفضل؟ እዚ ከዓኒ ኣቡ ኡማማ ንሰይድና መሓመድ ይሓትት፣ እንታይ እቲ ዝበለፀ ስራሕ ኣብ እስልምና? እንታይ ኢሎም መሊሶምሉ ሰይድና መሓመድ? عليك بالصوم فإنه لا عدل له. عليك بالصوم فإنه لا عدل له ኢሎሞ عليه الصلاة والسلام። ጾም፣ ያኒ عليك بالصوم ማለት ጾም ጹም፣ ጾም ኣብዝሕ፣ ከም ጾም ድመስል የለን፣ ንጾም ድመስል የለን፣ ንጾም ደርክብ የለን ስራሕ ይብልዎ ሰይድና መሓመድ صلى الله عليه وسلم። ከምኡ እውን ولما سئل ኢልካ عن أحب العمل إلى الله፣ እንታይ ኢሉ ሰይድና መሓመድ? أدومه وإن قل። ኣብዚ ድማ ተሓቲቶም እቲ ብጣዕሚ ረቢ ዝፈትዎ ስራሕ እንታይ እዩ ኢሎም ምስ ሓተቱ፣ ኢሎም ሰይድና መሓመድ صلى الله عليه وسلم أدومه وإن قل፣ እቲ ኩሉ ሻዕ ትሰርሖ ወላ ውሑድ ይኹን ንሱ እዩ እቲ ረቢ سبحانه وتعالى ዝፈትዎ። ርኢኻ? ኣብ ካልእ ሓዲስ ድማ ኢሎም ሰይድና መሓመድ سئل أي الإسلام أفضل፣ እቲ ዝሓሸ ስራሕ ኣብ እስልምናስ እንታይ እዩ? ኣነ እስላማይ ክበሃል ከለኹ ዝሓሸ ስራሕ ክሰርሖ ዝግብኣኒ እንታይ እዩ? እንታይ ኢሎም መሊሶም ሰይድና መሓመድ عليه الصلاة والسلام? من سلم المسلمون من لسانه ويده. من سلم المسلمون من لسانه ويده፣ ኣስላምን እስልምናን ካብ ኣፍካ ክዕቀብ። እዋ፣ من سلم المسلمون من لسانه ويده፣ ደቂ እስልምና ካብ መልሓስካን ኢድካን ክዕቀቡ እንከለዉ፣ ወይ ንስኻ መልሓስካን ኢድካን ክትዕቅብ ከለኻ ናይ እስልምና፣ እዚ እቲ ዝበለጸ ስራሕ እዩ። እዋ፣ እቲ ዝበለጸ ስራሕ ማለት ሲ፣ እቲ والعياذ بالله ዝጸርፍን ንደቂ እስልምና ድሃርምን ንሙስሊሚን ድሃርም ድጸርፍ፣ እዚ ካብ እስልምና ርሒቑ ኣሎ ማለት እዩ። ካብ ታዕሊም ናይ እስልምና ርሒቑ ኣሎ ማለት እዩ። ወቲ ሰብ ድማ ተዋቃዓይ እንከሎ ነብሱ ዝእክብ፣ ተጻራፋይ እንከሎ ኣፉ ድሕዝ፣ እዚ ዓቢ ስራሕ ሰሪሑ ኣሎ ማለት እዩ። ከምኡ እውን ኢሎም ሰይድና መሓመድ ዓለይሂ ሰላቱ ወሰላም ተሓቲቶም፣ "ኣዩ ልእስላሚ ኸይር? ኣዩ ልእስላሚ ኸይር?" ነፍሱ እሱ እዩ እቲ ሕቶ፣ "ኣዩ ልእስላሚ ኣፍደል፣ ኣሓብ ልኣዕማል" ኢላ ንሱ እዩ። "ኣዩ ልእስላሚ ኸይር?" ከዓ ክሕተቱ እንከለዉ እንታይ ኢሎም መሊሶም ሰይዳችን ሰለላሁ ዐለይሂ ወሰለም? "تطعم الطعام وتقرأ السلام على من عرفت ومن لم تعرف." ኣብዚ ድማ እንታይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም? "تطعم الطعام"፣ ሰብ ክተብልዕ፣ ድኻታት ክተብልዕ፣ ሰደቃ ክትህብ፣ "وتقرئ السلام"፣ ሰላምታ ድማ ክትህብ ንኩሉ ሰብ፣ ፍለጦ ኣይትፍለጦ፣ "ኣሰላሙ ዓለይኩም፣ ኣሰላሙ ዓለይኩም" እናበልካ ንትፈልጦን ዘይትፈልጦን፣ "على من عرفت وعلى من لم تعرف." ሕጂ እዚ ኩሉ ኣሓዲስ ንምንታይ ተፈላለዩ ተረኺቡ? ኣብዚ ሓደ ግዜ፣ ያዕኒ "الصلاة على وقتها وبر الوالدين والجهاد" ይብሉና። ሓንሳእ ድማኒ "إيمان بالله، جهاد في سبيل، حج مبرور" ከዓ ይብሉና። ሓንሳእ ከዓኒ "تطعم الطعام" ይብሉና። እንታይ ኢሎም ዑለማ ነዚታት መእሰሪ ክህቡና እንከለዉ ኢሎም፣ እቲ መልሲ በቲ ነቲ ሰብ ድሓትሲ እንታይ እዩ ድሓይሽ ንዕኡ? በዚ ወገን እዚ ሪኦም፣ ሕጂ ገሊኡ ኣሎ ሰብ፣ ክቡራት ሰማዕትና፣ ኣብ ሰደቃ ረቢ ውፍቆ፣ ኣብ ሰደቃ ረቢ ውፍቆ፣ ነዚ ይህብ፣ ነዚ ይህብ፣ ነዚ ይህብ፣ ማሻ ኣላህ፣ ረቢ ስብሓነ ወተዓላ እታ ልቡ ኣተርኪስዋ፣ ሰደቃ ካውፅእ። ነዚ ትብሎ፣ ኣፍደል ልዓመል ብንስባ ንዓኻ ሰደቃ ንኽተውፅእ። ላን ኣብዚ ረቢ ስብሓነ ወተዓላ ወፊቑካ ኣሎ። ገሊኡ ማ ኣለዉ ሰባት ድማ፣ ሰላት ነቕዲ ይብል፣ ኣዛን ክትእዝን ከላ ኣብ መስጊድ ተረኺቡ ኣሎ። ነዚ ድማ ትብሎ ኣፍደል ልዓመሊ፣ ብዛዕባ ንዓኻ ዘርኢ እንታይ እዩ? "الصلاة على وقتها" ትብሎ፣ "وقيام الليل"፣ ሰላት ቅጥ ኣቢልካ ሓዝ። ወሃከዛ ነቲ ድማኒ፣ ክእለት ዘለዎ፣ ማሻ ኣላህ ሰብሪ ዘለዎ፣ ነዚ ድማ ትብሎ "عليك بالصوم فإنه لا مثل لك" ትብሎ። እዚ ከዓኒ ክፀውም ይኽእል እዩ። ወቲ ስርሑ ድማ ምስኡ ይሰማማዕ እዩ፣ ምስ ጾም ናቱ ትብሎ፣ ነዚ ከዓኒ ጾም። ወሃከዛ ከምዚ ገይሮም ሰይድና መሓመድ ሰለላሁ ዐለይሂ ወሰለም መልሲ ይህቡ ነይሮም። ሓታ ብዛዕባ ናይ ጂሃድ እውን ዝተፈላለየ ይህቡ ነይሮም ሰይድና መሓመድ ምሳሌ። ሕጂ ንምሳሌ ከም ይብለኩም፣ عن عبد الله بن حبشي رضي الله تعالى عنه قيل لرسول الله صلى الله عليه وسلم: "أي الجهاد أفضل؟" ብዛዕባ ጂሃድ ንገዛእ ርእሱ ሲ፣ እቲ ጂሃድ ፊ ሰቢልላህ ትብሎ ዘለኽን ኣየናይ እዩ ኣፍደል? قال: "جهاد المشركين بماله ونفسه." ሪኢኻ? ሕጂ ጂሃድ ክስታን ኣሎ፣ ጂሃድ፣ ኣህለል ኪታብ ኣሎ፣ እዞም ጸላእቲ ናይ እስልምና ሴፍ ኣልዒሎም፣ ብዛዕባ ድዲ ሰይድና መሓመድ ዝዋግኡ ዝነበሩ ሙሽሪኪን ድማ ነይሮም። ሙሽሪኪን ከዓ ካብ ዓለቶም ንሰይድና መሓመድ። ሕጂ ንመን ኢና ንሕና መጀመርያ ክንዋጋእ ዝግብኣና? እንታይ ኢሎም ሰይድና መሓመድ መሊሶም? "جهاد المشركين، من جاهد المشركين بماله ونفسه." ኣብ ካልእ ሓዲስ ድማ عن عائشة رضي الله تعالى عنها قالت: "يا رسول الله، نرى الجهاد أفضل العمل، أفلا نجاهد؟" ናም፣ ደቂ ኣንስትዮ ማለት እዩ። قال: "لا، لكن أفضل الجهاد حج مبرور." وفي رواية: "عليهن جهاد لا قتال فيه، الحج والعمرة." ከምዚ ኢሎም መሊሶም ሰይድና መሓመድ ሰለላሁ ዐለይሂ ወሰለም ከርድእዋን ስትና ዓኢሻ፣ እቲ ጂሃድ ክበሃል እንከሎ ብዛዕባ ንደቂ ኣንስትዮ እቲ ዝበለጸ ኮይኑ ዝርከብ ሓጁን መብሩር እዩ፣ ላ ቂታለ ፊሂ። እዚ ሃከዛ ከምዚ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ብተፈላለየ መልስታት ይህቡ ነይሮም። ከምኡ እውን እቲ ዓልም ተባሃለ፣ መልሲ ክህብ እንከሎ ላቡዳ እቲ መልሲ ናቱሲ፣ ያኒ ጥበብ ዘለዎ፣ ሕክማ ዘለዎ፣ ፍልጠት ዘለዎ ክኸውን ኣለዎ። ነቶም ዝህቦም መልሲ ድማኒ መን ከም ምዃኖም፣ እንታይ ንዓቶም ድሓይሽ፣ እዚታት ኣጽኒዑ መልሲ ክህብ ይግብኦ። ሃከዛ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ንመልከት ድማ ኣብዚ ድማ ኢልካ፣ وعن طارق بن شهاب أن رجلا سأل النبي صلى الله عليه وسلم وقد وضع رجله في الغز: "أي الجهاد أفضل؟" قال: "كلمة حق عند سلطان جائر." ሪኢኻ? ኣብዚ ድማ "أي الجهاد أفضل؟" ኢሉ ምስ ሓተተ ሰሓቢ እንታይ ኢሎም ሰይድና መሓመድ? "كلمة حق." እወ፣ እቲ ዝበለጸ ቃልሲ ጂሃድ ዕንደላህ ኮይኑ ዝርከብ ኣብ ቅድሚ ሓደ መራሒ ዛልም ሓቂ ክትዛረብ። እወ፣ ሓቂ ክትዛረብ። ሓቂ እንዳረኣኻ ስቕ ክትልካ ዘንቢ ኣለካ። ሕማቕ እንዳረኣኻ ዓይንኻ ክትዕምት ዘንቢ ኣለካ። ተተዛሪብካ ኸ ንስኻ ኣፍደል ልጅሃድ ሒዝካ ኣለኻ ማለት እዩ። እንተ ቀቲልካ ኸ ንስኻ ሰይድ ሹሃዳ ኢኻ። እወ፣ እዚታት ድማ ሰይድና መሓመድ ሸሪዖሞ ምእንቲ እቲ ሰብ ፈሪሑ ስቕ ከይብል፣ ኩሉ ማ፣ እቲ መራሒ ዛልም ክኸውን ከሎ፣ ሓደ ሙጅሪም ክኸውን ከሎ፣ ስቕ ድሕር ኢሉ እቲ ህዝቢ፣ ኩሉ እቲ ህዝቢ ኣብ ዘንቢ ኣቱ። ላኪን ረቢ ስብሓን ወተዓላ እዚ ሸርዒ እዚ ውሪድልና፣ ሓደ ሓደ ክልተ ሰለስተ ለባማት ንኽርከቡ ነቲ ዛልም ዛልም ኢኻ ንኽብልዎ፣ ምእንቲ ንፅባሕ ንግሆ ኣብ ቅድሚ ረቢ፣ ድነገረኒ ሰብ የብለይን፣ ድነሳሐኒ ሰብ የብለይን ከይብል። ከምኡ እውን ሰይድና መሓመድ ሕተቱ ብዛዕባ ኣዩ ልዓመል ይድኹል ልጀና፣ እንታይ እቲ ብጣዕሚ ፅፉፍ ስራሕ ንጀና ደእቱ ኢሎም ክሕተቱ እንከለዉ ከምዚ ኢሎም መልሲ ህቡ ነይሮም ብዝተፈላለየ ርአ። فعن أبي أيوب رضي الله تعالى عنه أن رجلا قال للنبي صلى الله عليه وسلم: أخبرني بعمل يدخلني الجنة. فقال القوم: ما له، ما له؟ فقال النبي صلى الله عليه وسلم: أرب ما له، تعبد الله ولا تشرك، صل الرحم، وتصل الرحم. ከምዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ነዚ ሰብኣይ እዚ መሊሶምሉ። ያኒ ኣሪቡን ሓጃ፣ ኣሪቡን ማ ለሁ፣ ያኒ ለሁ ሓጃ። ናም፣ ኣሪቡን ማ ለሁ፣ ለሁ ሓጃ። ናም፣ ይሓትት ኣሎ። እወ፣ ንሳቶም እቶም ሰሓባ ማ ለሁ፣ ማ ለሁ ኢሎም፣ እዕትራድ ምስ ገበሩ፣ ያኒ ነቐፈታ ምስ ገበሩ፣ ሰይድና መሓመድ ዐለይሂ ሰላም ለሁ ሓጃ ኢሎሞ። ፈእንታይ ኢሎም መሊሶምሉ? ተዕቡዱላህ፣ ንረቢ ስብሓነ ወተዓላ ተምልኽ፣ ወቅንጣብ ሽርኪ ድማ ኣይትገብረሉን። ከምኡ ከዓኒ ሰላትካ ትሰግድ፣ ወዘካትካ ተውፅእ፣ ወስነተ ረሒም ከዓ ትገብር። ስለተ ረሒም ዓድና ስነተ ረሒም እዮም ዝብልዋ። ከምኡ እውን عن معاذ بن جبل رضي الله تعالى عنه፣ ተመልከቱ ክቡራት ሰማዕትና፣ እዚ ሓዲስ እዚ ተሪር ሓዲስ ነቕለ ይብል ዓጂም ዝኾነ ሓዲስ እዩ። ብዙሕ ላበዋታት፣ ብዙሕ ምኽሪ ናይ ሰይድና መሓመድ ድሓዘ ሓዲስ እዩ። قال: كنت مع النبي صلى الله عليه وسلم في سفر. መን እዩ ዝብል? ሙዓዝ ብን ጀበል። እዚ ከዓ ዓብዪ ዕድል እዩ፣ ምስ ሰይድና መሓመድ ክትገይሽ ዓብዪ ዕድል እዩ። ያ ሰላም፣ ረቢ ዝሃቦ እዩ ንሰይድና መሓመድ፣ ተጓራቢቱ፣ ዝገይሽ። قال: فأصبحت يوما قريبا منه ونحن نسير. ያኒ ሰይድና መሓመድ ዐለይሂ ሰላም ገይሹ እንከለዉ ብዙሓት ነይሮም። ፈሰይድና ሙዓዝ ብን ጀበል أصبحت قريبا منه፣ ክገይሽ ከለኹ መዓልቲ ቀረባ ብሰይድና መሓመድ ሰለላሁ ዐለይሂ ወሰለም ነይረ። فقلت: يا رسول الله፣ ተመልከት ድማ ተማሃራይ ምስ ዓለም ክቐርብ እንከሎ ኩሉ ሻዕ ነቲ ንዕኡ ድሓይሽ ይሓትት። እወኒ ትምህርቲ ብሕቶን ብምስትውዓልን እዩ ዝርከብ። ክቡራት ሰማዕትና፣ المهم ሙዓዝ ብን ጀበል ይሓትት፣ فقلت: يا رسول الله، أخبرني بعمل يدخلني الجنة ويباعدني عن النار. እዚ እዩ እቲ ሃምን غምን ነይሩ ናይ ሰሓባ። ይሓቱ፣ በጃኻትኩም ሰይድና መሓመድ ንገሩኒ፣ እቲ ስራሕ ደረኣ ሰሪሐሲ ንጀና ደእትወኒ፣ ወካብ ሓዊ ጀሃነም ከዓ ዘድሕነኒ። መን እዩ ሓታታይ? ሙዓዝ ብን ጀበል። እንታይ ኢሎም መሊሶምሉ ሰይድና መሓመድ ሰለላሁ ዐለይሂ ወሰለም? قال: لقد سألتني عن عظيم. ብርቱዕ ነገር ሓቲትካኒ፣ ዓብዪ ነገር ሓቲትካ። وإنه ليسير على من يسره الله له. ወዚ ነገር እዚ ድማ ቀሊል እዩ ንረቢ ስብሓን ወተዓላ ዝቐለለሉ፣ ረቢ ስብሓን ወተዓላ ዝሰሃለሉ፣ ረቢ ስብሓን ወተዓላ ዝደለየሉ ቀሊል እዩ። ወቲ ስራሕ ከቢድ እዩ፣ ላኪን ረቢ ስብሓን ወተዓላ ይስህሎ። تعبد الله ولا تشرك به شيئا. በዚኣ ጀሚሮም ሰይድና መሓመድ፣ ንረቢ ስብሓን ወተዓላ ክተምልኽ፣ ቅንጣብ ሽርኪ ንኻልእ ከይትህብ፣ ላ ሼክ ኣደም ኣልኪላኒ፣ ወላ ሼክ ሙዘምል፣ ወላ ኣሕመድ ኣልሙህዲ፣ ወላ ሰይዳ ዘይነብ፣ ንማንም ሰብ ቅንጣብ ሽርኪ ከይትህብ። ሼክ እከለ መጀን፣ ሼክ እከለ ተሓደሩና፣ ተወከሉና፣ መፅባዓ ገይረልኩም ኣለኹ፣ 1000 ጨጉራ ኣርባዕተ መሓውራ ክሓርደልኩም እየ፣ ከምዚታት ከይትብል ኢሎም ሰይድና መሓመድ ሰለላሁ ዐለይሂ ወሰለም የጠንቅቕዎ ንሙዓዝ እብኒ ጀበል። እዚ ትርጉም እዩ እምበር ከምዚ በልዎ ንሰይድና መሓመድ። ትርጉም ናይዚ ሓዲስ ዝነግርኩም ዘለኹ፣ تعبد الله ولا تشرك به شيئا፣ ንረቢ ስብሓን ወተዓላ ክተምልኽ፣ وتقيم الصلاة፣ ሰላት ድማ ትሰግድ። ሰላት ክሰግድ ክበሃል ከለኻ تقيم ኢሎም ሰይድና መሓመድ፣ تؤدي ኣይበሉን። أداء الصلاة፣ إقامة الصلاة ነንበይኑ እዩ። ትኹብ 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 ኣቢልዋ ዝኸይድ أدى الصلاة፣ ላኪን إقامة الصلاة ገይሩ ላ ኣይገበረን። ፅቡቕ ውዱእ ገይሩ ቀስ ኢሉ ዝግ ኢሉ ህድእ ኢሉ ርግእ ኢሉ ዝሰግድ፣ እዚ أقام الصلاة ይበሃል። እዚኣ ሰላት ድማ ትጠቕመካ ንዓኻ። ቀስ ኢልካ ክትሰግድ ከለኻ ከምቲ ኣገባብ ናይ ሰይድና መሓመድ ዓለይሂ ሰላም ውዱእ ጌርካ بعد استنجاء ኣብ ቅድሚ ረቢ ደው ክትብል ከለኻ ብህድኣትን ርግኣትን ኣብ ቅድሚ ረቢ እየ ደው ኢለ ዘለኹ እንዳተሰማዓካ ከምኡ ኢልካ ትሰግድ ክቡር ሓወይ። ከምኡ ኢሎሞ ሰይድና መሓመድ ዓለይሂ ሰላቱ ሰላም፣ وتؤتي الزكاة፣ ዘካት ማልካ ድማ ተውፅእ። ሃብታም ተኾንካ ናይ ዘካት ገንዘብ ተሊካ ኸዓ ተውፅእ፣ طيبة بها نفسك፣ እንዳተሓጎስካ እቲ ዘካት ተውፅኦ ከለኻ እንዳተሰማዓካ፣ ከሳራ እንዳተሰማዓካ እንዳበልካ ኣይከውነን። እንታይ ደኣ እንዳተሓጎስካ ተውፅእ። ምክንያቱ ሰደቃ ተውፅኦ ዕፅፍታት እዩ ረቢ ስብሓነ ወተዓላ ዝህበካ። من يقرض الله قرضا حسنا يضاعفه له وله أجر كريم። ረቢ ስብሓነ ወተዓላ ውስኸካ ويضاعف لك። ما نقصت صدقة من مال ኢሎም ሰይድና መሓመድ ዓለይሂ ሰላም። ዳሕራይ ኢሎሞ وتصوم رمضان وتحج البيت። እዚአን ድሕሪ ጌርካ ንስኻ ፍዕለን እቲ ስራሕ ንጀና ደእትወካ ካብ ሓዊ ጀሃነም ዘድሕነካ እዚኣተን እየን። تعبد الله ولا تشرك به شيئا، تقيم الصلاة، تؤتي الزكاة، تصوم رمضان، تحج البيت። እዋ። ثم ብድሕሪኡ ሰይድና መሓመድ ዓለይሂ ሰላቱ ሰላም ኣይገደፍዎን፣ የዕልሉን እዮም ዘለዉ፣ ኣብ መንገዲ እዮም ዘለዉ መገሻ። ወእዚ ከዓኒ ዓብይ ፉርሳ እዩ፣ ዓብይ ፉርሳ ንሙዓዝ ብን ጀበል። قال ألا أدلك على أبواب الخير؟ ألا أدلك፣ መዓፁ ናይ ኼር፣ መንገድታት ናይ ኼር ክመርሓካ ዶ፣ ክላበወካ ዶ ኢሎም ሰይድና መሓመድ ይሓቱ። ድሕሪኣ እንታይ ኢሎም? እዚ ከኣ እቲ እስሉብ ናይ ሰይድና መሓመድ ከምዚ እዩ ነይሩ። ኣገባብ ሕቶ ናይ ሰይድና መሓመድ ክነግረካ ዶ ክብሉኻ ከለዉ ንስኻ ቀልብኻን ልብኻን እዝንኻን ኣሕዲርካ ንገሩኒ በል ትብል። እዚ ኣገባብ ናይ ሰይድና መሓመድ ዓለይሂ ሰላቱ ወሰላም እዩ ነይሩ። ዳሕራይ ኢሎሞ الصوم جنة፣ ጾም ፍለጥ ጁና ከም ምዃኑ። ጁና እንታይ ማለት እዩ? መከላኸሊ፣ ካብ ሓዊ ጀሃነም የከላኸለልካ፣ ካብ ክንደይ ሓጥያት የከላኸለልካ። እወኒ። ሕራይ በሉ ክቡራት ሰማዕትና፣ ፍርቂ እዋን በፂሕና ኣለና። ፋስል ክንምለሰኩም ኢና፣ ነዚአን ክንውድእ እንሻኣላህ። ኩም ክቡራት ሰማዕትና፣ ተመሊስናኩም ኣለና። እወ፣ ሰይድና መሓመድ ዓለይሂ ሰላቱ ሰላም ንሙዓዝ ብን ጀበል ይመኽርዎ ኣለዉ፣ ይብልዎ፣ ألا أدلك على أبواب الخير፣ ክመርሓካ ዶ መንገድታት ናይ ኼር፣ ቅኑዕ መንገድታት ናብ ኼር ዘብፅሓካ ክነግረካ ዶ? الصوم جنة፣ ጾም የከላኸለልካ ካብ ሓዊ ጀሃነም። والصدقة تطفئ الخطيئة كما يطفئ الماء النار። ሰደቃ ተውፂእካ ድማ ነታ ዘንቢ ተጥፍኣ። ንምንታይ ተጥፍኣ? ኣይዋ፣ ተመልከቱ ክቡራት ሰማዕትና፣ ዘንቢ ኣብ ሓዊ ጀሃነም እዩ ዘእትወካ። نسأل الله العافية والسلامة። ሕጂ እዚ ሓዊ ሃልሃል ኢላ ዘላ ትጽበየካ ዘላ ኣብኣ ንክትጥበስ፣ نسأل الله السلامة والعافية። ነዛ ሓዊ እዚኣ መን እያ ዘጥፍኣ? መን እዩ ዘጥፍኣ? الصدقة። ሰደቃ እንድሕር ኣውፂእካ ነዛ ሓዊ እዚኣ ጥሰስ ተጥፍኣ። እወ። ولذلك ኢሎም ሰይድና መሓመድ والصدقة تطفئ الخطيئة كما يطفئ الماء النار። እወ፣ كما يطفئ الماء النار። እዚ ኩሉ መሳይብ ተረኪቡና ዘሎ ኣብ ዓድና፣ ሕማቕ መንግስቲ ረቢ ሰሊጥልና፣ ሕማቕ ኣነባብሮ ዘለና፣ ትፈልጥዎ ኢኹም እቲ ኩነታት ናይ ዓድና ብሰንኪ ዘንብና እዩ። ተውባ ንበል፣ ረቢ ስብሓነሁ ወተዓላ ክፈትሓልና። ዳሕራይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ወሰላቱ ረጁሊ ሚን ጀውፊ ለይሊ፣ ወሰላቱ ረጁሊ ሚን ጀውፊ ለይል፣ ያኒ ጀውፊ ለይል ማለት ኣብ ማእከል ለይቲ ተሲእካ ክትሰግድ። ወሰላቱ ረጁል ክብሉ ከሎ ረጁል ይኹን እምርኣ ይኹን ኩሉ ሓደ እዩ። እወ፣ ኣስላማይ ኣስላመይቲ ብለይቲ ተሲኡ ክሰግድ እንከሎ ሓደ ካብቲ ዝለዓለ ኣብዋብ ኣልኸይር ኮይኑ ይርከብ ይብሉና ሰይድና መሓመድ ሰለላሁ ዐለይሂ ወሰለም። ብድሕሪኡ እንታይ ቀሪኦም? ተተጃፋ ጅኑብሁም ዐን ልመዳጅዕ የድዑነ ረበሁም ኸውፈን ወጠመዓ ወሚማ ረዘቅናሁም ዩንፊቁን ፈላ ተዕለሙ ነፍሱን ማ ኡኽፊየ ለሁም ሚን ቁረቲ ኣዕዩን ጀዛኣን ቢማ ካኑ ያዕመሉን። ዳሕራይ ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ ገና እቲ ጥዑም ዕላል ምስ ሰይድና ሙዓዝ ብን ጀበል ኣይተወድአን። እንታይ ኢሎሞ ኸዓ ብዝያዳ ክቡራት ሰማዕትና? ኢሎሞ፣ ኣላ ኡኽቢሩከ ቢራእሲ ልኣምሪ ኩልህ ወዓሙድህ ወዚርወቱ ሰናምህ። ራእሱ ልኣምሪ ኩልህ፣ እቲ ዓንዲ ነገር ክነግረካ ዶ? እቲ ዓንዲ ነገር፣ ከምኡ እውን ዓሙድሁ። ዓሙድሁ ከዓ ብትግርኛ እንታይ ይበሃል? እቲ ራእሱ ልኣምር፣ እቲ ቀዳማይ ነገር ንበሎ። ወዓሙድሁ ከዓ ዓንዲ ናቱ ንበሎ። ወዚርወቱ ሰናሚሂ ከዓኒ እቲ ዝለዓለ ቦታ ከዓ ዝርከብ ንበሎ። ሕጂ ቁልቱ በላ ያ ረሱላላህ፣ እወ ንገረኒ፣ እንታይ እቲ ዓንዲ፣ እንታይ እቲ ርእሲ፣ እንታይ ከዓ እቲ ዝለዓለ ቦታ? ኢሎም ሰይድና መሓመድ፣ ራእሱ ልኣምሪ ኣልኢስላም፣ ቀንዲ ነገር እስልምና እዩ ኢሎም ሰይድና መሓመድ ዓለይሂ ሰላቱ ወሰላም። እዋ፣ እቲ ቀንዲ ነገር ራእሱ ልኣምር፣ ራእሱ ልኣምር እቲ ቀንዲ ነገር ማለት እዩ እስልምና። ዓሙድሁ ድማ እቲ ዓንዲ ናቱ ድማ፣ ዓንዲ ናቱ ደው ዘብሎ ኣሰላህ። ወዚርወቱ ሰናሚሂ እቲ ዝለዓለ ስራሕ ኮይኑ ከዓ ዝርከብ ዝርወቱ ሰናሚሂ። ሰናም ትፈልጥዎ ኢኹም፣ ግመል ምሽ ኣብ ልዕሊ ሕቖኣ ከምዚ ሓደ ሕጉብ ዝበለ ነገር ኣሎ። እዚ ሰናም ይበሃል። ብትግርኛ እንድዒ እንታይ ከም ምዃኑ ኣነ ኣይፈልጥን እየ። ላኪን እዚ ሰናም ይበሃል። ፈሰይድና መሓመድ ዓለይሂ ሰላቱ ወሰላም ነቲ እስልምና ከብርሁልና እንከለዉ፣ የረድኡና ራእሱ ልኣምር ኩልሁ ብሓፈሽኡ ራእሱ ልኣምር ይበሃል። እንታይ እዚ እስልምና እዩ። እዋ ዓሙድሁ ከኒ ደው ዘብሎ ዓሙድ ከዓኒ ዓንዲ እዩ። ዓንዲ ደው ዘብሎ ከ እንታይ እዩ? ሰላት። ወሊዛሊክ ደይሰግድ ሰብ ኣስላማይ ኣይኮነን። ነስኣል ላህ ኣልዓፍያ ወሰላማ። ወሊዛሊክ ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ ኣልዓህዱ ለዚ በይነና ወበይነሁም ሰላ። ያኒ መን እዮም እዚኦም? ኩፋር። ኣብ መንጎናን ኣብ መንጎኦምን መፈላለዪ ዘለና ሰላት እዩ። ዝሰግድ ኣስላማይ፣ ዘይሰግድ ኣስላማይ ኣይኮነን። ኣብዚ ፀወታ የለን ክቡራት ሰማዕትና፣ ፀወታ የለን። ሰላት ኣስላማይ ኣትገብረካ፣ ዘይሰግድ ኣስላማይ ኣይኮነን። ወላ 1000 ሳዕ ሸሃደት ኣን ላኢላሃ ኢለላህ ይበል፣ ወላ 1000 ሳዕ ሸሃደት ኣና መሓመድ ረሱሉላህ ይበል፣ ጥቕሚ የብሉን ድሕር ኣብ ስራሕ ተደይበፅሑ። ሊዛሊክ ሰይድና ኣሕመድ ኢሎም፣ ወዓሙድሁ፣ ዓሙድሁ ኣሰላ። ወዚርወቱ ሰናሚሂ፣ እቲ ዝለዓለ ድማ፣ እቲ ዝለዓለ ስራሕ ኮይኑ ዝርከብ ኣብ እስልምና ኣልጂሃዱ ፊ ሰቢልላህ። ዳሕራይ ኢሎም ሰይድና መሓመድ፣ ኣላ ኡኽቢሩከ ብመላኪ ዛሊከ ኩልሂ፣ ኣብዚ ኩሉ፣ ነዚ ኩሉ ነገር ዝመልኮ፣ ነዚ ኩሉ ነገር ኣብ ፅቡቕ ደብፅሖ ክነግረካ ዶ? ኢሎሞ ሰይድና መሓመድ። ያኒ ንስኻ ንሓጅ፣ ያኒ ንረቢ ስብሓን ወተዓላ ፅቡቅ ጌርካ ንክትግዝኦ፣ ከምኡ እውን ክትሰግድን ክትፀውምን ክትሕጅጅን፣ ዋ ነቲ እስልምና ንክትሕልዎ ንኸይወድቀካ፣ ሓደ ነገር ኣሎ እንተ ደኣ ጌርካዮ ነዚ ኩሉ እዚዛ ደጋብበልካ፣ ኣካቢቡ ድሕዘልካ። እንታይ እሱ? ኢሎም ሰይድና መሓመድ፣ ኣላ ኡኽቢሩካ ብመላኪ ዛሊከ ኩልሂ? ቁልቱ በላ ያ ነቢይ ኣላህ፣ ንወ ንገሩኒ፣ ያሬት ነግሩኒ። ፈኣኸዘ ብሊሳኒሂ ቃል፣ ኩፈ ዓለይከ ሃዛ፣ ካብዚ ተጠንቀቕ። መልሓስ፣ እወ፣ ካብ መልሓስካ ተጠንቀቕ ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። ኣላህ፣ መልሓስ፣ መልሓስ ኣብ ክንደይ መሻክል እቲና ዘሎ መልሓስ እንድዩ። ኣብ ክንደይ በላ እቲና ዘሎ መልሓስ እንድዩ። መልሓስ ኸይር እንድሕር ተዛሪቡ ንኸይር ይመልሓካ። ሸር እንድሕር ተዛሪቡ ኸ፣ ወልዕያዙ ቢላህ፣ መሃላልም ጀሃነም የጥፍኣካ። መልሓስ። ወሊዛሊክ እንታይ ኢሉ ነዚ ሙዓዝ ብን ጀበል፣ ወኢና ለሙኣኸዙነ ቢማ ነተከለም ብሂ፣ ያ ነቢይ ኣላህ፣ ወኢና ለሙኣኸዙነ ቢማ ነተከለሙ ብሂ። ረቢ ስብሓነ ወተዓላ ክሓስበና እዩ በቲ ንሕና ንዛረቦ ዘለና ኢሉ ይግረም ሰይድና ሙዓዝ ብን ጀበል። ሰይድና መሓመድ ምስ በልዎ፣ ተጠንቀቕ ካብ መልሓስካ፣ ተጠንቀቕ ካብ ዘረባኻ ምስ በልዎ፣ ዋዕ፣ ኣንታ ነቢይ ኣላህ፣ በዚ ንሕና ንዛረቦ ዘረባ ረቢ ክሓስበና እዩ? እንታይ ኢሎሞ ሰይድና መሓመድ ዓለይሂ ሰላቱ ወሰላም? ኣዴኻ ትስኣንካ፣ ሰኺለትካ ኡሙካ ያ ሙዓዝ፣ ኣዴኻ ትስኣንካ። ወሃል ዩከቡ ናሱ ፊ ናሪ ዓላ ውጁህህም ኣው ዓላ መናኺርህም ኢላ ሓሳኢዱ ኣልሲነትህም። እቲ ቀንዲ ንደቂ ሰብ ኣብ ሓዊ ጀሃነም ዝድርብዮም ብገጾም ወይ ብፍንጭኦም ጎተት ዝብሉ ኣብ ሓዊ ጀሃነም ዝጥበሱ፣ ብጀካ ርኽበት ናይ መልሓሶም፣ ብጀካ ብሰንኪ መልሓሶም፣ ብሰንኪ መልሓሶም ተደይ ኮይኑ፣ እወ። ስለዚ ከምዚ ገይሮም ሰይድና መሓመድ ዓለይሂ ሰላቱ ወሰላም የጠንቅቑና። ኩሉ ሻዕ ሕማቕ ዘረባ ካብ ጽቡቕ ስራሕ የርሕቐካ። እወ። ርአ፣ መልሓስ ኣብ ሕሜታ እንድሕር ኣትዩ፣ መልሓስ ኣብ ምጽራፍን፣ ኣብ ሕማቕ ዘረባ እንድሕር ኣትዩ፣ መልሓስ ኣብ ኩፍሪ፣ ኣብ ኩፍሪ፣ ያዕኒ ኩፍሪ ረቢ ዘይፈትዎ ስራሕ፣ ሕማቕ ዘረባ ምዝራብ፣ እምነት ይኹን፣ ሓቂ ናይ ሰብ ምውሳድ ይኹን፣ ንሰብ ምጽራፍ ይኹን፣ ኩሉ ሻዕ መልሓስ ኣብ ሕማቕ ይድርብየካ። ነስኣል ላህ ኣልዓፍያ ወሰላማ። ወሊዛሊክ ኢሎም ሰይድና መሓመድ፣ እዚ ጥራይ ድማ ኣይኮነን፣ ኣብ ሕማቕ ኣይኮነን ጥራይ ድርብየካ፣ ካብዚ ኩሉ ስራሓት ዝነግሩና ዝነበሩ፣ ንረቢ ስብሓነ ወተዓላ ንክትግዛእ ብጽቡቕ ማለት እዩ፣ ካብ ሽርክ ንክትርሕቕ፣ ከምኡ እውን ሰላት ንክትሰግድ፣ ወዘካት ከተውፅእ፣ ጾም ንክትጸውም፣ ሓጅ ንክትሕጅጅ ኣፍካ ክዕቀብ ኣለዎ። ኣፍካ ክዕቀብ ኣለዎ። ወኢላ ኩሉ ሻዕ ኣፍካ ረሳሕ እንድሕር ኮይኑ፣ ካብዚ ኩሉ ነገራት ረቢ ስብሓነ ወተዓላ ከልኣካ ማለት እዩ፣ የርሕቐካ። ንስኻ ኣይግብኣካን እዩ። ሕማቕ እንድሕር ትዛረብ ኮንካ ኣይግብኣካን እዩ። ሊዛሊክ ያ ጀማዓ፣ እቲ ንረቢ ግዛእ፣ እቲ እስላማይ ንኸውን፣ ረቢ ስብሓነ ወተዓላ እዩ ዝሓርዮ። ጸወታ ኣይኮነን። ሊዛሊክ ንስኻ ካብቶም ዝተሓረዩ ንክትከውን ላቡዳ ነፍስኻን ቀልብኻን መልሓስካን ትኽ ክብል ኣለዎ። ይብሉ ሰይድና መሓመድ ዓለይሂ ሰላቱ ወሰላም፣ ወዲ ሰብ ካብ ዓራቱ ክትስእ እንከሎ ኩሉ ጀዋርሕ ናቱ፣ ጀዋርሕ ማለት ሲ ስውነቱ፣ ስውነቱ ኩሎም ተሲኦም ንመልሓስ ብልዎ፣ ያ ሊሳን እተቂ ላሃ ፊና ፈኢን ዕወጀጅት ዕወጀጅና ወኢን እስተቀምት እስተቀምና። ሪኹም? ኩሉ ስውነቱ ኢልካ ይዛረብ። ምስ መን ይዛረብ? ምስ መልሓስ። እንታይ ይብሎ? ኦ መልሓስ፣ ረብኺ ፍርሒ። ጽቡቕ እንድሕር ተዛሪብኪ ንሕና ቅኑዕ መንገዲ ንሕዝ፣ ሕማቕ እንድሕር ተዛሪብኪ ንሕና ድማ ጠፊእና ኣለና ማለት እዩ። እወ። ሊዛሊክ ክቡራት ሰማዕትና፣ ያኒ ቃል ከቢድ እዩ። ወሊዛሊክ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ወሩበ ከሊመቲን ዩልቂሃ ረጁል ላ ዩልቂ ለሃ ባለን ተህዊ ብሂ ፊ ናሪ 70 ኸሪፈን። ነስኣል ላህ ኣልዓፍያ ወሰላማ። ሓደ ሰብ ሕማቕ ዘረባ ይዛረብ የውፅእ ካብ ኣፉ፣ ወስቕ ኢላ ዘረባ ጥቕሚ ዘይብላ ኮይኑ ይስምዖ፣ ወንሳ ወልዕያዙ ቢላህ ኣብ ሓዊ ጀሃነም 70 ዓመት ተጥብሶ። ነስኣል ላህ ኣልዓፍያ ወሰላማ። ከምዚ ኢሎም ሰይድና መሓመድ። ብኣንጻሩ ድማ ብኣንጻሩ ጽቡቕ ዘረባ ድማ እንድሕር ተዛሪብካዮ፣ ረቢ ስብሓን ወተዓላ ንዘረባ እዚ ምናልባት ያኒ ደረጃት ዓልያ ረቢ ሓፍ የብለካ። ክቡር ጎይታ ይብል፣ ኢለይህ የስዓዱ ልከሊሙ ጠይብ ወልዓመሉ ሳልሑ የርፈዑ። እወ። ስለዚ ከምዚ ገሮም ሰይድና መሓመድ ክመኽሩና እንከለዉ፣ ካብ መልሓስኩም ተጠንቀቑ። ከምኡ እውን ተተሓቲቶም ሰይድና መሓመድ ዓለይሂ ሰላቱ ወሰላም ኣዩ፣ ያኒ ክሓቱ እንከለዉ ዓለይሂ ሰላቱ ወሰላም፣ ኣዩ ልኣዕማሊ ኣድኸሉ ናሲ፣ ኣክተሩ ናሲ ድኹለን ኢለ ልጀና ምስ በሉ፣ ቃለ ተቅዋ ላህ ወሑስነ ልኹሉቅ። ፈኣዩ ልኣዕማል ኸ ንሓዊ ጀሃነም ዝእቱ ኢሎም ምስ ሓተቱ፣ እንታይ ኢሎም ሰይድና መሓመድ ዓለይሂ ሰላቱ ወሰላም? الفم والفرج. الفم والفرج. ያዕኒ ፈም መልሓስ እዩ፣ ወልፈርጅ ከኣኒ ፈርጂ እዩ። ወዲ ሰብ ሕፍረቱ። ሕጂ እቲ መልሓስ ድሕር ሕማቕ ተዛሪቡ ሓዊ ጀሃነም የእትወካ። እቲ ሕፍረትካ ድማ ኣብ ደይ ቦትኡ እንድሕር ድማ ከይዱ ወይ ሰሪሑ ንሓዊ ጀሃነም የእትወካ። እዋ። ከምዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ንሙዓዝ ብን ጀበል ተላብዮሞ ንብለኩም። ኣብ መገሻ ጥዑም ዕላል ነይሩ። እዚ ትምህርቲ እዚ ነጊሮምና ሙዓዝ ብን ጀበል ረዲየላሁ ዐንሁ ወኣርዳሁ። ናም። ከምኡ እውን عن أبي ذر رضي الله تعالى عنه قال: قلت يا رسول الله أي الأعمال أفضل؟ ኣብዚ ድማ ሰይድና ኣቡ ዘር ረዲየላሁ ዐንሁ ወኣርዳሁ ትፈልጥዎ ኢኹም። ኣቡ ዘር ሓደ ካብቶም ጀጋኑ ናይ ሰሓባ፣ لا يخشى في الله لومة لائم ዝነበረ፣ ኢማኑ ተሪር፣ ኣብ ሸዓ ምስ ተስለመ፣ ንሰይድና መሓመድ ኢልዎ፣ ከይደ ናብ ማእከል ቁረይሽ ኢዕላን ናተይ ክገብር እየ፣ እስልምና ናተይ ከረድእ እየ ንሰብ፣ እስልምና ናተይ ከብርህ እየ ንሰብ ኢሉ፣ እዚ ኣቡ ዘር ረዲየላሁ ዐንሁ ወኣርዳሁ። ናም። ወብዛዕባኡ ሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ يرحم الله أبا ذر، تمشي وحيدا وتموت وحيدا وتبعث وحيدا يوم القيامة ኢሎም። ሰይድና መሓመድ ብዛዕባ ናይ ኣቢ ዘር ከምዚ ኢሎም። ንህልካ እዚ ጅግና ሰብኣይ ይሓትት፣ يا رسول الله፣ ኦ ልኡኽ ረቢ፣ أي الأعمال أفضل؟ ኣላህ፣ ኣላህ፣ ከምዚ ገይሩ ዝሓትት ሰብ ሎሚ ኣሎ ዶ? እንታይ ኢሉ ሎም ዑለማእ ቀሪቡ ዝሓትት ሲ ከመይ ይሓይሽ፣ እንታይ ክገብር፣ ናብ ረቢ ዝቐርብ ስራሕ ሲ እንታይ እዩ ኢሉ ዝሓትት ኣለዉ ዶ? እንሻኣላህ ክህልዉ ዓብዪ ተስፋ ንገብር። ኢሎም ሰይድና መሓመድ፣ الإيمان بالله والجهاد في سبيله። الإيمان بالله፣ ብረቢ ክትኣምን፣ والجهاد في سبيل الله፣ في سبيل الله ድማ ክትቃለስ፣ ኣብ መንገዲ ረብኻ ክትቃለስ፣ ምእንቲ ሊላህ ኢልካ ስብሓን ወተዓላ ክትዋጋ ክትቃለስ። قال قلت أي الرقاب أفضل؟ أي الرقاب أفضل ማለት ነቶም ባሮታት ናጻ ክሰድድ ከለኹ ኣይ ናይ ባሮት እዩ ናጻ ዝሰዶ? ኣብ ዘመን ሰይድና መሓመድ ዓለይሂ ሰላም ባሮታት ነይሮም፣ ደቂ ኣንስትዮ ነይሮም፣ ደቂ ተባዕትዮ ነይሮም። ብሰንኪ ኩፍሪ ኣብ ባርነት ኣትዮም። فقال أنفسها عند أهلها وأكثرها ثمنا። እታ ብሓቂ ክብርቲ ዝኾነት ኣብ ዓይኒ ቤተሰባ ወብጣዕሚ ከኣኒ ዝያዳ ዝኾነ ዋጋኣ ኢሎም ሰይድና መሓመድ ከምዚ ገይሮም ይምህርዎ ንኣቢ ዘር። قلت فإن لم أفعل፣ ድሕር ደኣኒ ዓዲገ ተደይ ሰደቓ ተደይ ሂበ ወይ ነታ ባርያ ናጻ ተደይ ሰይደያ እንታይ ሓይሽ ይብሉ። قال تعين صانعا أو تصنع لأخرق። تعين صانعا أو تصنع لأخرق። تعين صانعا ያኒ በዓል ስራሕ ትሕግዝ፣ ስራሕ ዘለዎ ትሕግዞ፣ ኣብ ጽቡቕ ተብጽሖ፣ ብዝከኣለካ ትናብዮ ማለት እዩ። أو تصنع لأخرق፣ ኣኽረቕ ድማ ያኒ ለባም ዘይኮነ፣ ጃህል፣ ፍልጠት ዘይብሉ ኣብ ኣዱንያ፣ ነዚ ኸኣ ንስኻ ክትሰርሓሉ እንከለኻ እዚ እቲ ዝበለጸ ስራሕ ናብ ረቢ ስብሓን ወተዓላ ዘቕርብ ኮይኑ ይርከብ። قلت يا رسول الله أرأيت إن ضعفت عن بعض العمل። እንተ ደኣ ካብ ሓደ ሓደ ነገራት ድኻም ተሰሚዕኒ፣ ክገብር ኣይከኣልኩን፣ እንታይ ትመኽሩኒ? قال تكف شرك عن الناس فإنها صدقة منك على نفسك። ኣላህ፣ ኣየ እዚ እስልምና እዚ ዓጂብ ዝኾነ። እዚ ኩሉ ስራሓት እንድሕር ክትሰርሕ ኣይከኣልካን፣ ላ ክትሰግድ ወላ ክትጸውም ወላ ባሮት ዓዲግካ ናጻ ክትሰዶም ክእለት የብልካን። ኣብ እስልምና ፋልሶ ኣይትኸይድን ኢኻ። እንታይ ደኣኒ፣ ድሕር እታ ሸር ነብስኻ፣ እቲ ሸር ናትካ፣ እቲ ሕማቕ ስራሕ ናትካ፣ ንሰብ ዝጎድእ ድሕር ዓቂብካዮ፣ እቲ ሰብ ካባኻ ብሰላም እንተ ደኣ እንድሕር ተናቢሩ፣ እዚ ንዓኻ ሰደቃ እዩ ድሕሰበልካ ኢሎሞ ሰይድና መሓመድ ዓለይሂ ሰላም። تكف شرك عن الناس። تكف شرك عن الناس። መልሓስካ ትዕቅብ፣ ኢድካ ትዕቅብ፣ ኣብ ገዛኻ ኮፍ ኢልካ ካብቲ ሸር ናትካ ሰብ ተድሕን። እዚ እንድሕር ጌርካ ኣጅሪ ኣለካ፣ ሰደቃ እዩ ድሕሰበልካ ኢሎም ሰይድና መሓመድ። ያሬት እዚ ሓዲስ እዚ እቶም ሸራማት ዝኾኑ ደቂ ሰባት፣ እተን ሸራማት ዝኾና ደቂ ኣንስትዮ ያሬት ኣብ ገዝአን ኮፍ ይብላ፣ ያሬት ኣብ ገዝኦም ኮፍ ይብሉ፣ ያሬት ኣፎም ይዕቅቡ፣ ሰደቃ ምተሓሰበሎም ነይሩ ዕንደላህ። ካብ ነዚ ምፅራፍ ኣንታ ወዲዛ ገለ፣ ወዲዛ ገለ፣ ኣንታ ኣንቲ ስኺ፣ እዚኣ ድማ ሓንቲ ቀቢሕ ዝኾነት፣ ሓንቲ ከምዚኣ። ኣዑዙ ቢላህ፣ ኣዑዙ ቢላህ። እዚታት ሰብ ከተሓሰበሉ እዩ የውም ኣልቅያማ። ንእሽተይ ቃል ካብ ኣፍካ ተወፂኻ ረብል ዓለሚን ስብሓን ወተዓላ ሓስበካ። ነስተግፍሩላህ፣ ነስተግፍሩላህ፣ ነስተግፍሩላህ። ተውባ ንበል ኩላህና። ረቢ ይብል ኣብ ክቡር ቁርኣን፣ "ወነضዑ ልመዋዚነ ልቅስጠ ሊየውም ልቅያማ ፈላ ቱዝለሙ ነፍሱን ሸይኣ ወኢን ካነ ምትቃለ ሓበቲ ምን ከርደል ኣተይና ብሃ ወከፋ ቢና ሓሲቢን።" ፀወታ ኣይኮን። ምትቃለ ከርደል፣ ከርደል ንእሽተይ እያ። ፈመን ያዕመል ምትቃለ ዘረትን፣ ንእሽተይ ፃፀ ዘራ፣ ኸይራን የራ። ወመን ያዕመል ምትቃለ ዘረትን፣ ንእሽተይ፣ ሸራን የራ። ፀወታ ኣይኮነን። እዚታት ኩሉ ፅሑፍ እዩ ዕንደ ላህ ስብሓነሁ ወተዓላ። መላኢካ ኩሎም ዝበልካያ ዘረባ ይፅሕፍዋ እዮም። ሸር ትኹን ኼር ትኹን፣ ኣይ ሸር ኣይ ኼር ኩሉ ይፅሓፍ እዩ። ሸር ይፀሓፍ ወልዕያዙ ቢላህ፣ ኼር ይፀሓፍ፣ ኣይ ኼር ኣይ ሸር እውን ይፀሓፍ። ዳሕራይ ይብል ክቡር ጎይታ፣ "የምሑ ላሁ ማ የሻእ ወዩስብት ወዕንደሁ ኡሙ ልኪታብ።" ሊዛሊክ ንስኻ ከምዚ ገይሮም እንዳፀሓፉልካ ከለዉ ከመይ ኢልካ ትድቅስ? ንስኺ እውን ሕማቕ እንዳተዛረብክሲ እንዳተፀሓፈልካ ከመይ ጌርኪ ትድቅሲ? እዚ እኳ ገርመኒ እኮ እዩ፣ ወላሂ ትገርም ኢኻ። እቲ ሰብሲ ከመይ ገይሩ ይፃረፍ፣ ከመይ ገይሩ ካብ ኣፉ የውፅእ። ነስኣል ኣላህ ስብሓነ ወተዓላ ኣሰላማ ወልዓፍያ። يدكاو عن أبي شريح رضي الله تعالى عنه أنه قال: يا رسول الله، أخبرني بشيء يوجب لي الجنة. أخبرني بشيء يوجب لي الجنة. ንገርኒ፣ ምኸረኒ፣ ሓደ ነገር እንተ ደኣ ሰሪሐሲ ንዓይ ጀና ትወጅበኒ ይብል። መን እዚ? ኣቢ ሹራይሕ። ወሃከዛ ነይሮም ሰሓባ ንጀና ዝሓቱ። ኣላህ፣ ኣላህ። ፈኢሎሞ ሰይድና መሓመድ ዓለይሂ ሰላም፣ ስምዑ ክቡራት ሰማዕትና፣ እንታይ ይብሉ ኣለዉ? "ጢቡ ልከላም ወበዝሉ ሰላም ወኢጥዓሙ ጣዓም።" እዚ ንጀና የእትወካ። ያ ሰላም። ጢቡ ልከላም ወበዝሉ ሰላም ወኢጥዓሙ ጣዓም። ንዚአን ተጌርካ ንጀና ትኣቱ። ጢቡ ሰላም፣ ጥዑም ዘረባ ክትዛረብ። ጥዑም ረቢ የዛርበና ክቡራት ሰማዕትና። ጢቡ ልከላም። በዝሉ ሰላም ድማ ንኩሉ ሰብ ሰላሙ ዓለይኩም ትብል። ኣሰላሙ ዓለይኩም፣ ኣሰላሙ ዓለይኩም፣ ኣሰላሙ ዓለይኩም። ሓደርኩም መዓልኩም ማለት እዩ። ዓላ መን ዓረፍተ ወዓላ መን ለም ተዕርፍ። ከምኡ ከዓ ወኢጥዓሙ ጣዓም፣ ሰደቃ ድማ ሰብ ክተብልዕ። እወ፣ ሕምባሻ ይኹን፣ ቅጫ ይኹን፣ እንጀራ ይኹን፣ ጥጥቆ ይኹን፣ ወዘተ፣ እንድሕር ኣብሊዕካ ንመስኪን፣ እስኻ ሓደ ካብቶም ኣህሊ ጀና ኢኻ ማለት እዩ። ንጀና ዘመርሕ ስራሕ ኢኻ ሰሪሕካ ዘለኻ። እወኒ። ከምኡ እውን ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ عن أبي برزة الأسلمي رضي الله تعالى عنه قال: قلت يا رسول الله، دلني على عمل يدخلني الجنة، يدخلني الجنة. እንተ ደኣ ሰሪሐሲ፣ دلني على عمل يدخلني الجنة. ረአ እንታይ ኢሎም ሰይድና መሓመድ መሊሶምሎም። ነዚ ቅድሚ ሕጂ ዝነበረ ኣቡ ሹራይሕ ኢሎሞ፣ ኣፍካ ዓቅብ ወፅቡቕ ተዛረብ። ነዚ ድማ እንታይ ኢሎሞ፣ ረአ ተመልከት ኢሎሞ፣ أمط الأذى عن طريق الناس فهو لك صدقة. أمط الأذى عن طريق الناس فهو لك صدقة. ያዕኒ ኣብ መንገዲ ክትከይድ ከለኻ፣ ንሰብ ዝጎድእ ነገር ተልዩ ኣልግሶ፣ ሰደቃ ሕሰበልካ ኢሎሞ ሰይድና መሓመድ ዓለይሂ ሰላቱ ወሰላም። እዚ ሰደቃ እዚ ድማ ክቡራት ሰማዕትና ቀሊል ከይመስለኩም። ሓደ ግዜ ሰይድና መሓመድ ሰለላሁ ዐለይሂ ወሰለም እንታይ ኢሎም? إن رجلا من بني إسرائيل أزال شجرة كانت تؤذي المسلمين في طريقهم، فهو يتقلب الآن من أنهار الجنة ኢሎም ሰይድና መሓመድ፣ أو كما قال عليه الصلاة والسلام። እዚ ሰብኣይ እዚ እንታይ ገይሩ? ኣብ መንገዲ ሓንቲ ኦም ነይራ፣ ደው ምስ በለት ሰብ ብኡ ክሓልፍ ትዳይጎ ነይራ። ብኡ ክሓልፍ ኣይክእልን ነይሩ በቲ መንገዲ እቲ። ሕጂ ሰብኣይ እዚ መኹዓቲኡ ምፂኡ ወሰብ መሰራሒኡ ምፂኡ ነቲ መንገዲ ዕርይዎ፣ ነዛ ኦም ቆሪፁ ነቲ መንገዲ ዕርዩ ኣስላም ብሰላም ዝኸድሉ መንገዲ ገይሩ። እንታይ ነይሩ ሕጂ እቲ ጀዛ ናቱ? فهو يتقلب في أنهار الجنة. الله أكبر، الله أكبر. እዚ እስልምና ናህና ዓዚም ከም ምዃኑ የረድኣካ። ድሕሪ ሸሃደት أن لا إله إلا الله ምስ በልካ ነዚ ስራሕ እዚ እንድሕር ሰሪሕካ ጀና ትኣቱ። ርአ እቲ ሳህል ራሕማ ናይ ረቢ ስብሓን ወተዓላ ርአ ከመይ ገይሩ ብስሁላ أنهار الجنة. الله أكبر. لذلك እንድሕር ንስኻ መንገዲ እንዳኸድካ ከለኻ ብማኪናኻ ዓብዪ እምኒ ተሪኢኻ ኣብ ፅርግያ ወሪድካ ኣልግሶ፣ ወይ ዕንጨቲ ወዲ ዕንጨቲ ተሪኢኻ ወሪድካ ኣልግሶ። እዚ ዓብዪ ኣጅሪ ኣለካ። ስቕ ኢልካ ኣይትንዓቆ ስራሕ እዚ። እዚ እንዳረኣኻ እንከለኻ ነታ ማኪናኻ ካብኡ ኣልግስ ኣቢልካ ስቕ ኢልካ መንገድኻ ክትቅፅል ኣይግብኣካን እዩ። ነዚ ዕንጨቲ ነዚ እምኒ ኣብ መንገዲ እስላም እንዳረኣኻዮ ከለኻሲ ገዲፍካዮ ክትከይስ ኣይግብኣካን እዩ። እንታይ ደኣ ብዝከኣለካ መከላኸሊ ጌርካ ምእንቲ ከይትርገፅ ድማ ተጠንቀቕ። ነብስኻ ንሰብ ኸይር ክትገብር ነብስኻ ከይትህልኽ። لذلك ነቲ መንገዲ ደው መበሊ ጌርካ ነዚ ኣልግስ ኣቢልካ ተብል። እዚ ስራሕ እዚ ንብለኩም ኣለና ሓደ ካብቲ ንጀና ዘእትወካ እዩ። أمط الأذى عن طريق الناس فهو لك صدقة ኢሎም ሰይድና መሓመድ صلى الله عليه وسلم። ሓታ ንገዛ ርእሱ ገሊኡ ሰባት ድማ للأسف ኣብ መንገዲ እንዳኸደ እንከሎ መንዲል ይድርብይ ወይ ድማ ዓሲር ሰትዩ ወይ ቢፕሲ ሰትዩ ይድርብዮ፣ ነቲ መንገዲ የርስሕ። ሕጂ ላ ጠባይ የለ ወላ ኣኽላቅ የለ። እዚ እታ ረቢ ኣይፈትዎ፣ ሰብ ኣይፈትዎ። ከምኡ እውን ከዓ ክልኩል እዩ ኣብ ሙሉእ ዓለም፣ ብሕጊ ናይ ሙሉእ ዓለም መንገዲ እንዳኸድካ ከለኻ ብፊንስትራ ገለ ነገር ክትድርቢ ነቲ መንገዲ ክተርስሖሲ ዔብ ወክልኩል እዩ ከዓኒ። ወላ እስልምና ኣይድግፎን። ኣብ እስልምና ዓብዪ ዓገብ እዩ። ናዓም። فهكذا سيدنا محمد صلى الله عليه وسلم. እዋ ሃከዛ ነይሮም ንብለኩም። ሰይድና መሓመድ ዓለይሂ ሰላቱ ወሰላም ብዝተፈላለየ ነገራት መልሲ ይህቡ ነይሮም። እሱ ከዓኒ ገና ክመፀና እዩ። ያኒ ሕጂ ንምሳሌ ኣብ ወስያ እንታይ ኢሎም መልሲ ሂቦም፣ ኣብ ፍርዲ እንታይ ኢሎም መልሲ ሂቦም፣ ከምኡ እውን ሓደ ሰብ ውላድ ፀሊም ውላድ ክውለዶ እንከሎ፣ ፀሊም ውላድ ወሊዳ ሰበይተይ ኢሎም ፈርሑ። ሕጂ ናብ ሰይድና መሓመድ ይኸዱ። ፈሰይድና መሓመድ ከመይ ገይሮም መልሲ ሂቦሞ ንብል። እዚታት ኩሉ እንሻ ኣላህ ክመፀና እዩ። ምሳና ተዓዘቡና ኢኹም፣ ምሳና ኩኑ። ሶኑ ሰኒ ኩሉ ሻዕ ኣለና እንሻ ኣላህ ሰዓት 2 ክሳዕ ሰዓት 3። ክቡራት ሰማዕትና ከመስግነኩም እፈቱ። ጀዛኩም ላህ ኸይር። ነዚ ደርሲ እዚ ጽን ኢልኩም ብምስማዕኩም ንረቢ ስብሓነ ወተዓላ ይልምን ንዓይን ንዓኻትኩምን ምን ኣህል ፊርዶስ ኣልኣዕላ ክገብረና፣ ረቢ ስብሓነ ወተዓላ ክቅበለልና ስራሕና ወዓመል ሳልሕ ረቢ ስብሓነ ወተዓላ ክመርሓና፣ ከምቲ ሰይድና መሓመድ ላበውና ብኡ ጌርና ክንሰርሕ ከዓኒ ንረቢ ስብሓነ ወተዓላ ንልምን። اللهم لا علم لنا إلا ما علمتنا إنك أنت العليم الحكيم. اللهم فانفعنا بما علمتنا وارزقنا علما. سبحانك ربنا وبحمدك، نشهد أن لا إله إلا أنت، نستغفرك ونتوب إليك. والسلام عليكم ورحمة الله وبركاته.